ህይወትና ንምቕያር ብዝተመልከተ ኣፍሪቃ ክበሃል እንከሎ እንታይ ዓይነት ምስሊ እዩ ኣብ ኣእምሮና እጅን ዝብል? ኣፍሪቃ ቦታ ዓድላት፣ ቦታ ፀጋታት፣ ቦታ በረኸታትን ህይወትካ ትቕየረሉን ቦታ ዶ ወይስ ህይወትካ ብምኽፋል እኳ ደኣ እትጠፍአሉን እትሃድመሉን ቦታ ጌርና ኢና ንወስዶ? ህይወትና ክንቅይራ ኣብ እናሓስበሉ እዋን መቸም ካብዛ ኣፍሪቃ ወፃኢ ካልእ ኣፍሪቃዊ ዘይኮነት ሃገር ኢና ንምነ ደኣ እምበር ኣብዚ ኣፍሪቃ ዝኾንካ ናይ ብሓቂ ህይወትካ ክቕየር ዝኽእል ኮይኑ ዘይክስምዓና ይኽእል ክኸውን እዩ። እዚኣን ንፈልጣን እንግንዘባን ድማ ኣብዚ ኣፍሪቃ ዘለና ሰባት ጥራይ ዘይኮና እኳ ደኣ ኣብዚ ኣፍሪቃ ዝነበሩን ናብታ ኤውሮጳዊት ወይ ከዓ ኣሜሪካዊት ካናዳዊት ካልእ ዓይነት ሃገር ኣህጉር ዝኸዱ ሰባት እዮም። ምክንያቱ እቲ ቦታ ከዱ እንከለዉ እቲ ዝነበረ ፀጋታት ሚስ ከም ዝገብርዎን እቲ ኣብዚ ዝነበረ ነገራት ከዓ ከም ዝናፍቅዎን ናይ ብሓቂ ድማ ኣብዚ ዓዲ እዚ ዝሓሸን ዝበለፀ ነገራት ከም ዘሎ ክነግሩና ይኽእሉ እዮም። ምናልባት ግን እቶም ኣብዚ ዘለና ሰባት ነዚ ነገር እዚ ብዘይምርዳእ ሓቅኻ ንስኻ ደኣ ሓቅኺ ንስኺ ደኣ ኣብኡ ስለዘለኺ ኣብኡ ስለዘለኻ ደኣ እምበር ኣብ ዝኾንካ ከምኡ ይንበልካ ነርካ ሓቅኻ ክንብሎም ንኽእል ኢና። ምናልባት ንሶም ድማ ድብልዎ ሓደ ነገር ኣሎ እዩ። ንሕና ከመይ ኢልና ጨፈፍ እንዳበልና እንታይ ዓይነት ድቃስ ኢና ከመይ ዓይነት ስራሕ ሰሪሕና እንታይ ዓይነት ስራሕ ሰሪሕና ነዛ ንሰዳድበና ንዕለታዊ ናብራኹም እትኸውን $100 ትኾን ካልእ ነገር ከም ንሰዳ ንስኹም እኮ ኣይትርድኡን ኢኹም። ንምንታይ ድኾነ ሙያ ዘይትሓዝ ንምንታይ ኣብኡ ኾንካ ህይወትካ ንምቕያር ዘይትሓስብ ኢሎም ከዓ ንሶም ንዓና ገለ ነገር ክብሉና ንሕና ድማ ተመሊስና ንዕኦም ሓቅኹም ንስኹም ኣብኡ ስለ ዘለኹም ደኣ እምበር እዚ ሕጂ ዘለና ህይወት ኢኖ ስለ ዘይትፈልጦ እዮም ኦልሬዲ ስለ ደኸርኩም ከኢኹም እንዳበልና ኩላትና እንዳተጋጨና ኢና ክንከይድ ኣሕዋተይ። እዚ ግን መፍትሒ ክኾነና ኣይክእልን እዩ። ነዚ ሓሳብ እዚ ከነልዕሎ ዝገበረን ድማ ብዝሓለፈ ሓሙስ ኣብ ዝነበረና ናፃ ናይ ኦንላይን ሰሚናር ሓንቲ ሓፍትና ከምዚ ዓይነት ሓሳብ ተልዕል እሞ እቶም ኣብ ኣፍሪቃ ዘለኹም ኣይትሰምዑናን ኢኹም ዘለኹም ገለ እንደግበሩ ኢኖ ኣይሰምዑኻን እዮም ምናልባት ደይመሃር እዮም ሞያ ደይሒዙ ከም ዝግበሩ ስቕኢልካ እቲ ግዜ ካብ ተባኽኖ ካብ ተሕልፎስ እቲ ፕሮሰስካ ድሓን ኣብ ግዜኡ ክሰልጥን ሕጂ ግን ገለ ነገር ግበር እንተበልናዮም ኣይሰምዑናን እዮም ደለዉ ትብል እሞ እንደገና ንሕና ኣፍሪቃ ዘለና ሰባት ከዓኒ ደጓንፈና ደጋጥመና እንደሎ ሽግራት ክንሪኦ ንኽእል ስለ ዝኾና ኩላትና እንዳተጋጨና ናብ ድኾነ መፍትሒ ከይመፀና ከዓኒ ህይወትና ኩላትና ከይቀየርና ምናልባት ናብ ሓርፋፍ ዝኾነ ዝምድና ድማ ክንከይድ ንኽእል ኢና። ግን ህይወት ኣፍሪቃ ማዕረ ክንደብል ከቢድ ወይስ ናይ ባሓቂ ኢና ንሕና ኢና ነቲ ነገርቲ ክንቀይሮ ዘይከኣልና? ኣብ ኣፍሪቃ ኾንካ ህይወትካ ክቕየር ከኣዲ ወይስ ኣይከኣድን እዩ? እቶም ኣብ ኣሜሪካ ኣብ ኤውሮጳ ኣብ ካናዳ ኣብ ካልእ ቦታታት ክፋላት ናይዚ ዓለም ዘለና ሰባት ከ ነቶም ኣብ ኣፍሪቃ ዘለዉ ኣሕዋትና ንዓና ብኸመይ እዮም ክሕግዙና ዝኽእሉን እንታይ ነገራት ኢና ሓቢርና ከነፍርን እንኽእል ብሰፊሑ ኣብ ናይ ሎሚ ቪድዮ እንሪኦ ክኸውን ኣሕዋተይ። እቲ ምንታይሲ እዚ ነገር እዚ ብዝግባእ ዕሙቕ ኢልና ብዕምቆት ልቢ ንልቢ ተወሃሂብና ክንግንዘቦን ክንርድኦን ዘለና ነገር ስለ ዝኾነ ኣሕዋተይ ሓደራኹን ነዚ ነገር እዚ ኩላትና ብሓባር ኮይና ክንፈትሖ እዩ ዘለና። ስለዚ ኣብዛ ቪድዮ እዚኣ ንድኾነ ሰብ ይነቅፍ ንድኾነ ሰብ ይፈርድ ዘይኮንኩ ዘለኹ እኳ ደኣ ኣነ እውን ኣብ ኣፍሪቃ ስለ ዘለኹ ንዓይ እውን ደሸግረኒ ዝነበረ ነገር ንኣሕዋተይ የፀገሞም ይሸግሮም ስለ ዘሎን ከመይ ገይሮም ክፈትሕዎ ከም ድኽእሉን እቶም ኣብ ካልእ ክፋላት ናይ ዓለም ዘለና ካብ ኣፍሪቃ ወፃእ ዘለና ግን ከዓ መወቀልና ኣፍሪቃ ድኾነ ካብ ዝድኸድና ሰባት ከ ብኸመይ ኢና ነዚ ነገር እዚ ከነድሕኖን ምስ ኣሕዋትና ሓቢርና ከዓኒ ዝሓሸን ዝበለፀን ህይወት ክንፈጥር ከም ንኽእል ከረአየኩምን ከረድአኩምን ስለ ዝደለኹ ኣሕዋተይ። ስለዚ ሓደራ ንድኾነ ሰብ ገለ ይገብር ከም ድነቅፍ ወይ ከዓ ድኾነ ይትንክፍ ወይ ገለ ገብር ደለኹ ኮይኑ ደይኮነ ድሓሸ ለውጢ ካብ ምምናይ ኣሕዋተይ። ምክንያቱ ኣብዚ ጥቃይ ዘለዉ ሰባት ኣብ ከባቢ ዘለዉ ሰባት ስለ ዝሪኦም ገሊኦም ስራሕ ናይ ስእነት ናይ ስራሕ ኣለዎም ገሊኡ ብገንዘብ ሽገር ገሊኡ ስድሩ ሓጋዚ ዝበሃል የብሉን ዘመድ ኣዝማድ የብሉን ሰንታ ከም ዝገብር ሕርበት ይብሎ እዩ ብዙሕ ነገራት ኣሎ እዩ ድሓር ከዓ እንታይ ድገብር እንተደኣልኩም ተዝዓበየ ሽግር ድኾን ከዓኒ እታ ሕጂ ዘላቶ ህይወት ምስቲ ፅባሕ ንጎ ክኸደ ድብሎ ዘሎ ህይወትን ደይበፃሕ ክኸ ድብሎ ዘሎ ነገር ወይ ከዓ ነቲ ምስኡ ዝበፅሖ ሰብን ስለ ወዳድሮ መብዛሕትኡ ግዜ ነብሱ ከዓኒ ኣብ ሕማቕ ኩነታት እዩ ዝረኽባ። እዚኣ ግን ሓቢርና ከነስተኻኽላ ዘለና ነገር ኣሕዋተይ ኣብዛ ዘለናያን በቲ ዘለናን ኮይና ኣብዛ ሃለና ንሃሉ ከዓኒ ክንቅየር ዘኽእለና እቲ ናትና ማይንድሰት ወይ ከዓ እቲ ናትና ናይ ኣእምሮና ዝተሰረተሉ መንገዲ ኣተሓሳስባና ደኣ እምበር ካልእ ነገር ከም ዘይኮነ ከዓ ከረድአኩም ስለ ዝደለኹ እየ። ከምዚ ክብል እንከለኹ ንዓይ እውን እዚ ነገር ዘይሸግረኒ ስለ ዝነበረ ኣሕዋተይ ንምንታይ ተረኣይኩምን ኣብዛ ዓዲ እዚ ብፍላይ ኣብ መቐለ ሓደ ዓመት ገለ ድኾን 2 ዓመታት ኣከባቢ ኣብ ትግራይ ኣከባቢ ፋርማሲ ሰሪሐ ክመፅእ እንከለኹ ኣብ ፋርማሲ ሰርሕ ነይረቡ ናብዚ ዓዲ ምፅእ ምስ በልኩ ግን ኩሉ ነገራት ይሕርበት ምፅኢሉኒ እቲ ምንታይሲ ክሕግዘካ ዝደሊ ዘመድ ኣዝማድ ወላ እኳ እንተሃለዉ ዓቕሚ ድስእን ግን ብዙሕ ሰብ ኣሎ እዩ። ስለዚ ድሕግዘካ ሰብ ትስእል ነቶም ኣዕርኽትኻ ግን ገለ ፕሮሰስ ኣለዎም ነብስኻ ምስኦም ከተወዳድራ ትጅምር ኢቨንት ፕሮሰስ ዝግበረሉ ደሎ ሰብ ናይ ብሓቂ መልኣት ዘለዎ ህይወት ነብር ኣሎ ዲ እንተደኣልካ ከዓኒ ገለ ድጎደሎ ነገራት ንህሉ እዩ። እንታይ ካ ትገብር እንተደኣልኩም ዝዓዲ ዝኮ ስቕኢልካ ትርጉም ዝበሃል የብሉን ኣብ ኣፍሪቃ ኾንካ ብቀደም ምስታይ ከናብራ ኮይኑ እዩ መቸም ሰብ ዓዲ ሰብ ኣትዩ ክበሃል እንከሎ እቲ ዓዲ ሰብ ድበሃል ደሎ ዓዲ ካብ ኣፍሪቃ ወፃእ እምበር ኣፍሪቃ ከም ዘይኮነ ንኹላትና ገለ ዝርድአና ነገር ኣሎ እዩ።
ስለዚ ምጽእ ክብል ከለኹ ዝዓዲ ሰብ ድዩ ተም ዓዲ ሰብ ዝኸዱ ዳ እምበር እንዳበልካ ነቶም ዓዲ ሰብ ዝኣተው ሰባት እንዳረኣኻ እቲ ናቶም ሽግር ከይተመልከትካ ድማ እቲ ንሶም ፖስት ዝገብሮ ዘለዉ ነገራት እቲ ሶም ንስድራ ዝሰድዎ ዘለዉ ነገራት እታ ቁሩብ ቅራቦ ንዕኦም ዝገብርዋ ዘለዉ ነገራትን ነታ ንዓኻ ዝሰድልካ ነገራትን ስለ ትርኢ ድማ እቲ ናቶም ሂወት ኢኻ ትምነዮ ግን ናይ ባሓቂ ከምቲ ፖስት ዝግበር ከምቲ ናይ ባሓቂ ዝርአይ ከምቲ ናይ ባሓቂ ተነፋእቲ ምናልባት ሓደ ሰብ ረጒሉ ተነፋፊዑ ገለ ወዝ ገይሩ ክትሪኦ ከለኻ ናይ ባሓቂ ውሽጢ ከምኡ ድዩ ናይ ባሓቂ ነዚ ሂወት ዝሕጂ ዘለና ኣብ ኣፍሪቃ ደይናፍቆ ዶ ኮይኑ ይስምዓኩም ኣሕዋተይ እኳ ደኣ ብዙሕ ሰብ ናብቲ ቦታ ትምስከረ ናብቲ ዓዲ ትምስከረ ብዙሕ ነገራት ይሕርብት ትብሎ ነቲ ናይ ኣፍሪቃ ናብራኻ ብጣዕሚ ይናፍቆ ብሓፂሩ ሓደ ክረድአኩም ዘለኹ ነገር እንተ ደኣ ሃልዩ ኣሕዋት እቲ ጉዳይ ዘሎ ናይ ኣፍሪቃ ናይ ኣሜሪካ ናይ ኤሮጳ ናይ ካልእ ነገር ደይኮነ እቲ ጉዳይ ናይ ማይንድሰት ጉዳይ ኣሕዋት እዚ ነገር እዚ ከዓ ብኸመይ ኢኻ ተረዲእካዮ እንተ ኢልኩምኒ ልክዕ ከምዚ ክብለኩም ፀናሕኩ ናብዚ ዓዲ ዝምፅእ ምስ በልኩ I don't have anything ዝኾነ ነገር የብለይን ገንዘብ የብለይን ዝኾነ ድፈልጦ ፍልጠት የብለይን እንታሕዚያ ድመፅኹ ፋርማስያ ምስ ፖሊስ ናይ ዝዓድኻ እታ ሳኽ ገብረ ኣይክእልን ነይረ መዓት ነገራት ሽግራት ነይሩ እዩ ሶንታይ ክገብር ዝኽእል ኢለ ኣብ ዳሓሰብ ኩሉ እዋን ድማ ብዙሕ ግዜ ዘሕልፎ ዝነበርኩ ብምምራር እዩ ክላ እዚ ዓዲ እዚ ስቒካ ኮይ ትርጉም የብሉ ብቀደሙ እኮ ተባሂሉ እኮ እዩ ብኻ ማለት ኣብ ኣፍሪቃ ሰብ ኮንካ ካብ ምፍጣር ኣብ ገና ዓዲ እንስሳ ኮንካ ምፍጣር እንዳበልኩ ነፍሰይ ደዋርድ ኩሉ ሰዓታት ነይሩ እዩ ድሰምዖ ድብሎ ነገራት ስለ ዝኾነ ምስ ከባቢይ ከዓ ስለ ድወዳደርን ካብኡ ከዓ ስለ ድርኢ ንሂወተይ በዚ መንገዲ ዝኣጥፊእ እያ ነይረ ኣሕዋተይ ብምምራር ይዳሓልፎ ነይረ ግዜ ዕድል በቃ ደይብልና ኣብዚ ዓዲ እዚ ስለ ዝኾና ከመይ ኢልካ ክስራሕ ክላ ኤሮጳን ከኽድካ ምርናኡኻ ዕድል ደይብለይ ንዓይ እንዳበልኩ ኣብ ደማሮን ዝነበርኩ እዋን ግን ሓንቲ ናይ ማርከስ ኣውሬልስ ብጣዕሚ ኣዝያ ቀየረትኒ ኮት ወይ ከዓ ዝኾነት ታሽሙ ይሰምዐልኩም ሕፍቲ ይርኢ ንሳኻ እንታይ ትብል ኣብ ኣእምሮኻ ዳ እምበር ኣብ ደገ ንዝኽሰቱ ነገራት ሓይሊ የብልካን ነዚ ኣብ ዝተረዳእካሉ እዋን ድማ ሽዑኡ ናትካ ሓይሊ ብግለት ክብል ሰሚዐዮ ኣይገርመኩምን ኣሕዋት ምናልባት ኣብ ኣእምሮና ደኣ እምበር ኣብ ደገ ንዝኽሰቱ ነገራት ሓይሊ ከምዘይብልና እንተ ደኣ ክንርዳእ ክኢልና እታ ሓይሊ ሽዑና ሓይሊ ንረክብ ሽዑና ከዓኒ ትናትና ፀጋ ክንጥቀመሉ ንኽእል ስለዚ መንግስቲ ከምዚ ኣፍሪቃ ኣብዚ ስለ ዘለኹ የዝንትን እንተበልና ትኩረትና ኣብኡ እንተገበርና ብተኣምር ነዞም ነገራት እዚኦም ስለ ዘይንቆፃፀሮም እሞ ከዓ ስለ ድሰኣናዮም ስለ ዘይረኸብናዮም ንሂወትና ከይቀየርና ኢና ክንተርፍ እንደገና ድማ ምናልባት ነታ ትምፅወተልና ዘላ $100 ከዓሊ ነቶም ደምፅዋ ዘለዉ ሰባት ብኸመይ ከም ደምፅዋ ከይተረዳእና ኣክንዲ ንሕና ንዕኡ ተጠቒምና ብዝግባእ ኣብ ዘለናን ብዘለናን ንቕየር ከዓሊ ሜይቢ ኣብ ኮምፎርት ክንኣቱ ንሓደ 4 ዓመት 5 ዓመት 6 ዓመት ፕሮሰስና ክሳብ ዝሰለጥካ ዝኾነ ነገር ደይከነፍር ንኽእል ኢና ስለዚ እንታይ ተገበርና እዩ ዝሓይሽ ኣኽዋት ሓደራኩም ልቢ ኢልኩም ብዘይ ዝኾነ ምፍራድ ኣነ ንስኹም እንተ ደኣ ነዛ ነገር እዚኣ ክንርዳኣ ክኢልና ድማ ገለ ለውጢ ከነምፅእ ንኽእል ኢና ኣሕዋት እስኪ ንሕሰብ እሞ እቶም ኣብ ኤሮጳ ዘለዉ ኣሕዋትና ቤተሰብና ክኾኑ ይኽእሉ ሓውና ሓፍትና ኣዴና ኣቦና ክኾኑ ይኽእሉ ተምሃር ክብሉና እንከለዉ ገለ ሞያ ሓዝ ክብሉና እንከለዉ ንዓና ጥቕሚ ዳ እምበር መቸም ንዕኦም ሓሲቦም ከም ደይኮኑ ፍሉጥ እዩ ንምንታይ እንተ ደኣ ኢልኩምኒ ክሰዱልና ፀገም የብሉን ድኾን ነገር ክኸፍሉና ካብዝን ካብቲ ኢሎም ገለ ነገር ክገብሩ ግን ማዕረ ክንደይ ጭንቀት ከም ደሕልፉ ርድኡ እንዲ ግን ክገብሩና ክእሉ እዮም ግን እታ ብኣደላ ሂወት ርእይዋ ስለ ዘሎ እታ ኤሮጳ ከይዶም ድኾነ ሞያ ተለይ ሒዝና ገለ ፍልጠት እንተለይ ኣኪምና ኣብኡ ምስ ከድና ልክዕ እታ ንሶም ድቕንዘውላ ዘሎ ሂወት ከም ንቕንዘወላ ግን ከዓ እቲ ንሶም ዘሕልፍዎ ዘሎ ቃንዛታት ኣብዚ ኮይና ክንቅንሶ ከም ንኽእል ስለ ድርድኡ ይመስለኒ ስለዚ ኩሉ ንግደፎም ኣሕዋት ምናልባት ክሕራ ይድሓን ወላ ናብኡ ኣይንኸይዱ እሞ ኣብ ኣፍሪቃ ኮይና ክንቅየረሉ ንኽእል መንገድታት የለን ድዩ እንተ ደኣ ኢልኩምኒ ኣነ ኣሎ እየ ክብለኩም ንኽእል ንምንታይ እንተ ደኣ ኢልኩምኒ ኣሕዋተይ ኣነ ነቢረ እየ ድኽነት ዘለዎ ስእነት ዘለዎ ብጣዕሚ ኣዝዩ ከቢድ ዝበሃል ኣፍሪቃ ኮይነ ደመረሉ ዝነበርኩ ሰዓታት ነይሩ እዩ ግን ነዛ ሕጂ ክነግረኩም ፀናሕኩ ፅሕፍትን ብሓፈሻ ድማ ኩሎም ቅዱሳት መፅሓፍትና ዝብልዎን ሳይንሱን ድብሎ ነገርን ክርዳእ ምስ ጀመርኩ ብፍላይ እዛ ነገር እዚኣ ድማ ሂወት እቲ ፍልፍል እቲ ምንጭ ካብ ኣእምሮ ካብ ልቢ ምዃና ክርዳእ ንምስ ጀመረ ግን እቲ ፀገም ደሎ ኣብ ኣፍሪካ ኣብ ኤሮጳ ኣብ ካናዳ ኣብ ኣሜሪካ ደይኮነ እቲ ፀገም ደሎ እኳ ደኣ ኣብዚ ምዃኑ እየ ተረድየት እንታይ ኢና ክንገብር ንኽእል ብኸመይ እንተተቐየርና እዩ ግን ዝሓይሽ እስኪ ገለ በለና ሕራይ ትብሎ ነገር እስከ ክንሰምዓካ እንተ ደኣ ኢልኩም ድማ ሓደራኹም ኣሕዋት ብጣዕሚ ኣዝዩ ዝጠቕመኩም ነገር እዩ ንዓኹም ክበኩም ይሲ ሂወትና ክንቅይር ኣብ ንሓስበሉ እዋን ድህልውና ነገራት ሰለስተ ነገራት እዮም ወይ ገንዘብ ክህልወና እዩ ወይ ድኾነ ፍልጠት ክህልወና እዩ ግዜ ድማ ግዴታ ከድልየና ሂወትና ንምቕያር ካብዞም ሰለስተ ነገራት ግን ገንዘብ ንብል ኣለና ከምኡውን ፍልጠት ንብል ኣለና ግዜ ንብል ኣለና ካብዞም ሰለስተ ነገራት ግን ምናልባት ክልተ ነገራት ወይ ሓደ ነገር ደይክህልወና ክእል እዩ ለሰይ ንሕና በኣፍሪቃ ዘለና ሰባት እንበል እሞ ወይ ድኾነ ሰብ ምናልባት ገንዘብ ደይክህልዎ ክእል እዩ ግን እቲ ሒዝዎ ዘሎ ፍልጠት እቲ ሒዝዎ ዘሎ ሞያ ክጥቀም እንተ ደኣ ክኢሉ ግዜኡን ሞይኡን ፍልጠቱን ተጠቒሙ ከዓኒ እቲ ገንዘብ እቲ ክፈጥሮ ይኽእል እዩ
ምናልባት ግን ኣነ ኮ ድፈልጦ ሞያ ይብለይን ድፈልጦ ዝኾነ ዓይነት ፍልጠት የብለይን ንብል እንተደኣ ኮይና ከዓኒ ፈጣሪ ንኹላትና ሰየዳለወ መቸም 24 ሰዓታት ሂብና ኣሎ እዩ ግዜ ድበሃል ብጣዕሚ ኣዝዩ ወርቃዊ ዝኾነ ሃብቲ ካብ ኢድ ኩላትና ኣሎ እዩ ስለዚ እንታይ ክንገብር ንኽእል ኢና እንተ ኢልኩምኒ እታ ሕጂ ሰዓት ክስቶ ከምዚ ገበረለኒ እዚ ኮይኑ ኤሮፓ ተዘይከይድ እዚ ንብላ ዘለና ግዜ ምምራር ግድፍ ኣቢልና እንተ ደኣ ግዜና ተጠቒምና ሕጂ ኣሕዋት ሓደራኹም እታ ግዜና ተጠቒምና ገለ ፍልጠት ገለ ስኪል ዝኾነ ሞያ ገለ ዝኾነ ነገር ክንሕዝ እንተ ደኣ ኸይድና እመን ኣሕዋተይ እቲ ግዜና ተጠቒምና ድኣከብናዮ ፍልጠት ድሓዝናዮ ሞያ ፅባሕ ንግሆ ናብ ገንዘብ ምልዋጥ ዶ ይተርፍ እዩ ስለዚ ገንዘብ የብለይን ከምዚ የብለይን ዝዓድዝ እኮ ምባል ገዲፍና ኣቐዲምና ኣእምሮና ንሕና ክንቃንዮ እንተ ደኣ ኽኢልና ኣብዛ ዘሎ እዋን ኣብዛ ሕጂ ሰዓትን ኮይኑ ዘባኽኖ ግዜ የብለይን ግዜ ብዝግባእ ክጥቀመሉ ብምባል ከዓኒ ሕልምታትና ክንርዳእ ውሽጥና ክንፈልጥ ናበይ ከም ንኸይድ ተረዲእና ከዓ ራእታትና ክንሕንፅፅ እንተ ደኣ ኽኢልና እንተ ደኣ ግዜና ተጠቒምና ገለ ሞያ ክንመሃር እንተ ደኣ ኽኢልና ድኾነ ብፍላይ ገለ ስኪል ክንሕዝ እንተ ደኣ ኽኢልና ኦፍኮርስ ድኾነ ሰዓት ናብ ገንዘብ ምልዋጥ ዶ ይተርፍ እዩ ስለዚ እንተ ደኣ ሓደ ሰብ ሕልምታት ሃልይዎ ራእይ እንተ ደኣ ሃልይዎ ናይ ብሓቂ ክቕየረሉ ዝኽእል መንገዲ ምርካቡ ዘይቲ ግዴታ ይኽረክብ ምኽንያቱ ዝደለዮ ኩሉ ግዜ ይትረክብ ኣሕዋት ስለዚ እታ ቀዳመይቲ ነስተኻኽላ ነገር ኣብ ኣእምሮና ደሎ ትናትና ናይ ኣእምሮና ማይንድ ሰብ ክላ ኣፍሪቃ እኮ ከምዚ ኮይ ኣብዚ ዓዲ ዝኾንካ ዓዲ ሰብኣት ይገደሎ ካብ ንብል ናይ ብሓቂ ዝዓዲ እውን ብዙሕ ሽግራት ወላ እንተሃለዎ ነቶም ሽግራት እኦም ክፈትሕ ዝኽእል ሓሳብ እንተ ደኣ ሃሊና ድማ ዕድላት ዝህሉ በረኸት ድህሉ ፀጋ ድህሉ ሽግራት ኣብ ደለዎ ቦታ እዩ ይሺ ናብ ኤሮፓ እንተኸድና ኣብኡ ክንከይድ ከለና ገለና ቢዝነስ ሓሳብ እንተመፀና ወይ ድኾነ ኣይድያ እንተለና ኣትሊስት እቲ ናሓስቦ ንሕና ነገር ድኾነ ሰብ መቸም ፈጢርዎ ተዓድቱን ዴቨሎፕድ ድኾነ ወይ ከዓ ድማዕበለ ሃገር ስለ ዝኾነ ትዳሓሰብናዮ ሓሳብ ገለ ሰብ ሸይጥዎ ክኸውን ይኽእል እዩ ኣብቲ ዕዳጋ ወፂና ከዓ ማዕረ ክንዱ ደይከነድምዐን ንዓና ደይከነብልን ንኽእል ኢና ግን ኣብዚ ኣፍሪቃ ምፍጣርና ኣብዚ ምዃኑ መበቆልና ዝኾነ ዓይነት ምኽንያት ስለ ዘለዎ ይፈጣሪ መቸም ፈጢርና እንተ ደኣ ሪኢኹም ድማ ኣብዚ ኣፍሪቃ እዚ ብጣዕሚ ኣዝዩ ብዙሕ ሽግራት እዩ ደሎ ብጣዕሚ ብብዙሕ ነገራት እዩ ዝሽገር ሰብ እቲ ሽግራት ንሕና ከዓ ዝፈትሕ ሓሳብ እንተ ደኣ ክህልወና ኽኢሉ ገለ ናይ ቢዝነስ ኣይድያ እንተ ደኣ ሃሊና ናይ ሰባት ሂወት ከቃልል ዝኽእል ገለ ነገር እንተ ደኣ ሃሊና ከዓ ኦፍኮርስ ዝበለፀ ክንቅየረሉ ንኽእል ቦታ እኳ ደኣ እዚ ኣፍሪቃ እዚ ይኾን እቲ ምንታይሲ ገና ድምዕብል ደሎ ሃገር ኣሕዋተይ ገና ድምዕብል ደሎ ኣህጉር እዩ ብዙሕ ሽግራት ኣሎ ነቲ ሽግራት ዝኸውን ገለ መፍትሒ ከምፅእ እንተ ደኣ ኸይድካ ገንዘብ ምርካብ እዩ ዘተርፍ እዩ እዚ ኮ ቢዝነስ ካልእ ኣይኮነን ንሰባት እቲ ንዕኦም ዘድልዮም ሰርቪስ ወይ ከዓ ፕሮዳክት እንተ ደኣ ክትፈጥረሎም ክኢልካ እሱ ናይ ምትግባር ከዓ ንኩላትና ፈጣሪ ዓቕሚ ሂብና ኣሎ ከም ምስሉ ገይሩ ፈጢርና ኣሎ we can create something ሓድሽ ነገር ክንፈጥር ንኽእል ኢና እዚ ክንገብር እንተ ደኣ ኮይና ከዓ ኣእምሮና ማይንድ ሰትና ከነስተኻኽል ኣለና ነዚ እንተ ደኣ ጌርና ነዞም ሰባት እዚኦም ገለ ቀረባት ክንፈጥረሎም እንተ ደኣ ኽኢልና ሂወቶም ዘቃል ነገራት ክንህቦም እንተ ደኣ ኽኢልና ከዓ ምናልባት ድተመነናዮ ድሕሪ ክንዲዚ ዓመት ይኽረኽቦ እንብሎ ኣብ ኤሮፓ ኸይድና ክንነብሮ ዳሓሰብና ሂወት እኳ ደኣ ኣብዚ ዓዲ እዚ ኮይና ከነስተማቕሮ ንኽእል ኢና ኣሕዋተይ ስለዚ ሓደራኹም እንታይ ተገበርና እዩ ዝሓይሽ እቲ ዝበለፀ ነገር እንታይ እንተ ደኣ ኢልኩምኒ ግዜ ከም ዘለና ንረዳእ ወላ ገንዘብን ፍልጠትን ኣይሃለወና ግዜና ተጠቒምና እታ ንብህጋ እንብላ ንሕና ኣብዚ ኮይና እታ ክንሰርሓ ንሓስብ ነገር ብኣእምሮና ደስታ ዝህበና ልብና ደሰራስር ነገር እንተ ደኣ ሃሊና እቲ ሕልምና ዝኸውን ሞያታት ሕጂ ሰዓት ክንክእል ኣለና ግዜና ተጠቒምና ከምኡ እንተ ደኣ ጌርና ፅባሕ ንግሆ ዝዘራእናዮ ነገር ምዕፃድና ስለ ዘይተርፍ ኣብዚ ኸድና ንኸይድ ከዓ ሓንቲ ዘርኢ ምብቋላ ስለ ዘይተርፍ ሕጊ ናይ ተፈጥሮ ስለ ዝኾነ ኦፍኮርስ ኣሕዋተይ ዝዘራእና ነገር ምብቋሉ ዘይተርፍ እዩ እንታይ ኢኻ ጌርካ ማዕረኽ እንደዚ ደፊርካ ትዛረብ ዘለኻ ክትቀይሩ ትኽእሉ ኢኹም ትብል ዘለኻስ እንታይ ነገራት ስለ ዝገበርካ ኣብዚ ዓዲ እዚ እንተ ደኣ ኢልኩምኒ ከም ትበልኩኹም እዩ መጀመርያ ናብዚ ምፅእ ምስ በልኩ ድኾነ ዝፈልጦ ጉዳይ የብለይን ገንዘብ ድበሃል የብለይን ናይ ብሓቂ እውን ማዕረ ክንዱ ኣቢሉ ክሕግዘኒ ዝኽእል ወርሓዊ ገለ ባጀት ሰሊዑ ወይ ግኖ ዝኾነ ፕሮሰስ ደረዲ ደቐል ሰብ የለን ኣዛታ እንታይ ክገብር ነይርኒ ሕራይ እዛ ሂወት እዚኣ ከመይ ትሰርሕ ብፍላይ ነዛ ነገር እዚኣ ብዙሕ ግዜ ክሰምዓ ንጀመርኩ ኣብ ኣእምሮይ ደኣ እምበር ኣብ ካልእ ነገራት ድኽሰት ነገራት ሓይሊ ከምዘይብለይ ክርዳእ ኣእምሮ እንታይ ምዃኑ ብዝግባእ ድማ እዛ ሂወት እዚኣ ከመይ ከም ዝሰርሕ ክርዳእ ንጀመርኩ ኣብታ ታይም እቲኣ ኣዛ ታይም እንታይ ገይረ ኩሉ ደማሮ ነገራት ገዲፈ ሽግራት ኾን ደሎ ርኤ ነቲ ሽግራት ክፈትሕ ድኽእል ነገራት እንታይ ኢለ ግዜ ተጠቒመ ገለ ነገራት ከፅንዕ ጀሚረ ገለ መፅሓፍቲ ክገናፅል ገለ ነገራት ክገብር ሕልመይ እንታይ ምዃኑ ክርዳእ ብዝግባእ ውሽጠይ ደሰራስር ልበይ ደመውቕ ነገር እንታይ ምዃኑ ክፈልጥ ምስ ጀመርኩ ብዝግባእ ክርዳእ ምስ ጀመርኩ ድማ ንዞም ናይ ሂወትን ዓወትን ምስጢራት ዓወት ጥበባት ከዓ ፊት ንፊት ክራኸብ ክኢለ ገለ መፅሓፍ ንስኻ ክቅየራ ኣለካ ከም ዝገበርቲ ኣእምሮኻ ኣብለካ ገለ ብለካ ሞ
ينزل كم نقول كسب مشت ملو معلتي وقال مصحف ወይ ከነበበ ድውዕል ወይ ድኾነ ከትሽግር ትዳሕለፉ ፖድካስትናቶም ይቕሪ ድውዕል እዚ ነገራት ክገብር ምጀመርኩ ነዚ ኣእምሮይ ፅቡቕ ነገራት ከምግቦ ጀሚረ ሶፍታ እዋን እቲኣ ከዓኒ ናብ ሓደ ናይ ፐርሰናል ዴቨሎፕመንት ኣብዚ ዓዲ ዝፍለይ ኣብዚ ኢትዮጵያ ዘሎ ሜቢ ዳዊት ድሪምስ ትፈልጦ እንተደኣ ኮንኩ ኣብቲ ቦታተይ ከይደ ከዓኒ ክመሃር ጀሚረ ዘን እንተረኣኹ ልክዕ እቲ እሱ ዝገብሮ ዘሎ ነገራት ናይ ሰባት ሂወት ከመይ ከም ዝሰርሕ ኣእምሮ ከመይ ከም ዝሰርሕ ሂወት ብከመይ ከም ዝሰርሕ እዞም ጥበባት እዚኦም ከካፍለ ኣብኡ ክሰምዕ ክርእን ከለኹ ኣብኡ ክመሃር ከለኹ ከዓኒ እዚ ነገር ንዓይ ፅቡቅ ጌሩ እንተዝርድእኒ እሞ ሂወተይ ቀይረ ድማ ናይ ካልኦት ሰባት ሂወት እንተዝቕይረሉ ፅቡቅ ኢለ ከዓኒ ሓደ ሕልሚ ኣቐሚጠ ስለቲ ነገር ፅቡቅ ጌረ ከዓ ከሰላስሎ ብዝግባእ ከዓ እታ ግዜ ተጠቒሙ ኣብቲ ቦታቲ ቮለንቲር ክገብር ኣብኡ ከዓኒ ብነፃ ከገልግል ጀሚረ ይሺ ገለ ነገራት ከዓ ክወስድ ጀሚረ ኣለኹ ብነፃ ከገልግል ከለኹ ስቕ ኢለ ይኮንኩ ደገልግል ኣለኹ እቲ ምንታይ ሲ ገለ ፍልጠት ወስድ ኣለኹ ከመይ ዝዓውዲ እዚ ፅቡቅ ጌሩ ይርድአኒ ኣሎ ድመሃሮ ነገራት ኣሎ ኔትወርከይ ከሰፍሕ ጀሚረ ቅድሚ ሕጂ ዝረኽቦም ዝነበርኩ ሰባት ከላ እዛ ኣፍሪቃ እዚ ስቂልካ ትርጉም ዘይብሉ ናብ ዓዲ ሰብ ኣይኮነ ገለ ይኮነ ትቕየረሉ ይኮነ ድብሉ ዝነበሩ ሰባት ንዕኦም ገዲፈ ከም ምስ ካልኦት ሰባት ኔትወርክ ክፈጥር ጀሚረ ናይ ብሓቂ ሂወቶም ዝቕይሩ ድሓሸ ሂወት ክነብሩ ዝሓስቡ ሂወቶም ኦልሬዲ ዝቐየሩ ኣብ ድሓሸ ዓይነት ቢዝነስ ዘሎ ሰባት ምስኦም ክራኸብ ጀሚረ እዚ ነገር ዝቀስ በቀስ ካብ ታሕቲ ክጅምሮ ከለኹ ድማ ገለ ነገራት ካብኡ እንዳወሰድኩ ሓደ ዓመትን ገለ እንደኾነ ኣካባቢ ቮለንቲር ክገብር ክኢለ ኣብቲ ቦታቲ ሰኸም ክገብር ከለኹ ገለ ዝወስዶ ፍልጠት ነይሩ ነዚ ሞያ ዘፅቡቅ ገይረ ክሕዞ ጀሚረ ንሰባት ሂወተይ ከመይ ከም ዝቕይርን ሰባት ናይ ሂወት ናይ ሰባት ከዓ ከመይ ገለ ዝቕይሩሉ መንገድታት ክህቦም ከምልኽ ፅቡቅ ገይረ ካብቲ ቦታቲ ተማሂረ ገለ ሞያ ሒዘ ማለት ኣሕዋተይ ኣብታ እዋን እቲኣ ዝሓዝክዋ ሞያ ድማ ድሓር በዚ ትሪእዎ ኣለኹም ሶሻል ሚድያ ብዝተፈላለየ መንገዲ ከውፅኦ ምስ ጀመርኩ ሰባት ከዓ ነቲ ናተይ ሰርቪስ ክርእዩ ምስ ጀመሩ እቲ ኣብ ኤሮጳ ከይደ ክረኽቦ ኢለ ዝሓስቦ ዝነበርኩ ኣታዊታት እቲ ሽዑ ክቕይሮ ኢለ ዝሓስቦ ዝነበርኩ ሂወት ከዓኒ ብኦም መንገዲ በቲ ኣነ ዝህቦም ሰርቪስ እቲ ነገርቲ እንዳተቐይረ ክመፅእን እኳ ደኣ ኣብዚ ኣፍሪቃ ኮይነ ብዶላር ክኽፈለንን ዝሓሸ ዓይነት ሂወትን ክነብርን ክኢለ ሽዑ ሰዓት ሜይቢ ንዓይ እዚ ነገር ግን ብጣዕሚ ርሑቕ እዩ ነይሩ ክደይኮን ደይመስል ነገር ዶላር ክኽፈለኒ እንተደኣ ኮይኑ ኦልሬዲ ከይደ ብኾነ ዓዲ ዶላር ብድኸፍል ዓዲ ደኣ ከይዳ ንበር ኣብዚ ኮይኑ ይከውን እየ ድብል ነይረ ነው ኣሕዋት ኣብዚ ሃለና ንሃሉ ሓደ ራኹም እታ ወሳኒት ነገር ማይንድ ሴት ናትና እዚ ክንገብር እንተደኣ ክኢልና ናይ ብሓቂ ካባና ዝወፀ ክሪኤቲቪቲ ናብ ሰባት ድኾነ ብርሃን ከነካፍል እንተደኣ ክኢልና ድማ በቲ ዘካፈልናዮ ብርሃን መሰረት ናባና ድማ ትንደሊ ዓይነት ኣታውሊ ትንደሊ ዓይነት ሂወት ምምጥኡ ዘይተርፍ ኣሕዋተይ እዚኣ ትግበር ግን ኣብ ደለኻያ ኮንከያ ብፍላይ እዚ ሕጂ ዘለና ብፍላይ ኣብ ዘለና ኣብ ኣፍሪቃ ዘለና ሰባት ብጣዕሚ ኣዝዩ ብሉፅ ዝኾነ ቦታ ኣሕዋተይ ብሓደራ ከይመስለኩም ንምንታይ እንተደኣይኩም ብዙሕ ሽግራት እዩ ዘሎ ዓዲ እዚ መዓት ክፍታሕ ዘለዎ ፀገማት እዩ ዘሎ መዓት ክፍታሕ ዘለዎ ፀገማት እንተደኣ ሃልዩ ድማ ብዙሕ ኦፖርቹኒቲ ብዙሕ ዕድላት ኣሎ ማለት እዩ ኣሕዋት ስለዚ እንታይ ንግበር ንሕና እንተደኣይኩምኒ ገለ ክሪኤቲቪቲ ኣብ ውሽጥና ከም ዘሎ ተረዲእና ፈጣሪ ዝሃበና ፀጋ ተጠቒምና ናይቶም ሰባት ሂወት እቲኦም ከቃልል ዝኽእል ገለ ናይ ቢዝነስ ኣይድያ ገለ ሓሳብ ክህልወና ክእል ክኾን እዩ ስለዚ እዚ ሓሳብ ሕዚ ኣለኒ ክንብል እንተደኣ ክኢልና ኣብ ነብስና ናይ ብሓቂ እንተደኣ ሰሪሕና ድማ ምናልባት እቶም ኣብ ደገ ዘለዉ ኣሕዋትና እውን ኣባና ከውፍሩ ይኽእሉ እዮም እቲ ንሶም ብጣዕሚ ብክንደይ መከራ ድቃስ ብምስኣን ክንደይ ናይ ጉልበት ስራሕ ብምስራሕ ልቦም ክሳብ ዝጠፍኦም ሃረዋቶም ክሳብ ዝጠፍኦም ዝሰርሕዎ ዝኣክቦ ገንዘብ ከዓኒ ኣብ መዓላ ከውዕሉ ይኽእሉ እዮም ኣባና ኢንቨስት ክገብሮም ንሶምን ካብኡ መፂኦም ናብዚ ምሳና ብሓንሳብ ክሰርሑን ዝሓሸ ነገርን ክንፈጥር ንኽእል ኢና እንተዘይኮነ ግን እቶም ኣብ ኤሮጳ ዘለና ሰብኣይ ኦፍኮርስ ግዴታ ትሕግዞ ኢኻ ንግዚኡ ድሕግዞ ተዝረክብ ፅቡቕ እዩ ኩላትና እንተሓጋገዝ ግዴታ እዩ ስለዚ እታ ትሰድዋ ዘለኹም ነገር መዓላ ክትህልዋ መታ ናይ ብሓቂ ሰብ እዚ ከምቲ ትብሎ ኣለኹም ክመሃር ኣሎ እቲ ሰብ እቲ ከዓኒ ገለ ሞያ ክሕዝ ከም ዘለዎ ክርዳእ ክኽእል ኣለዎ ብከምዚ መንገዲ ክንከይ ተደኣ ክኢልና ድማ ኦፍኮርስ ሓቢርና ገለ ነገር ክንፈጥር ንኽእል ኢና ስለዚ ሓደ ራኹም ኣሕዋት እዛ ሓላፍነት እዚኣ ብጣዕሚ ክንስከማ ዘለና ድማ እዞም ኣብዛ ኣፍሪቃ ዘለና ሰባት ኢና እቲ ምንታይ ሜይቢ ሓደ ናብ ኤሮጳ ዝኸደ ሰብ ገለ ነገር ክብለና እንከሎ ክልተ ነገራት ይርኢ ክልተ ሃገራት ይርእዩ ነዛ ኣፍሪቃ እዚኣ ርእይዋ ኣሎ ነታ ኤሮጳ እቲኣ ኸ ርእይዋ ኣሎ ንሕና ግን ዝረኣናዮ እዛ ኣፍሪቃ እዚኣ ጥራያ ምናልባት እታ ኤሮጳ እቲኣ እሱ ክኸይድ እንከሎ እንታይ ዓይነት ሂወት ኣብኡ ከም ዘሎ ከዓ ይፈልጦ ኣሎ እዩ ማዕረ ክንደይ የሸግሮ ከም ዘሎ ይፈልጦ ኣሎ እዩ ስለዚ እዚ ነገር ቀዲመ እንተዝርድኦ ኣብ ኣፍሪቃ እንከለኹ ፅቡቕ ነይሩ ድብሎ ነገራት ንዓና ክመክረና እንከሎ ንሕና ከዓ ሓላፍነት ወሲድና ኣሕዋት ኢልና ክንሰምዖ ክንክእል ኣለና ኣይመስለኩምን ፕሊዝ ሓደራኹም እቲ ምንታይ ዊ ዶንት ኖ እንታይ ከም ዝፅበየና ኣብ ኤሮጳ ከይድካ ኣይትፈልጥን ኢኻ ንሕና ንርኢ ዓይነት እያ መሲለኩም ኣሕዋተይ እዛ ፖስት ዝገብሩ ዘለዉ ነገራት ስለ ንርኢ ምናልባት ሕጂ ቁሩብ ነፍሲ ውስኽ ኣቢሎማ ድርብ ኣቢሎማ ዘለዉ ነገር ስለ ንርኢ
ወይ ዝኾነ እሱ ጥራይ ስለ ትርኢ ብደገ ክትርኢ ከለኻ እቲ ዝሰርሕዎ ስራሕ ከመይ ዓይነት ሂወት የሕልፍ ኣሎ ኣብ ዓራቶም ክድቅሶ ኣሎ እንታይ ዓይነት ቃንዛ ኣሎ ከመይ ዓይነት ድቃስ ስእነት ከም ዘሎ ዊ ዶንት ኖ ኣሕዋት ንፈልጦ ነገር ኣይኮነን ግን ብዘይትፈልጦ ሲስተም ብዘይትፈልጦ ወይዘር ንዓኻ ምስ ዘይመስል ሕብረተሰብ ምስ ካልእ ነገራት ክትገጥም ከለኻ ቀሊል ኣይኮነን ብጣዕሚ ከቢድ ነገር እዩ ግን እዚ ነገር እዚ ክነቃልሎ ንኽእል ሓቢርና ክንሰርሕ እንተደኣ ኽኢልና ናይ ብሓቂ ልቢ ንልቢ ተዋሂብና እንታይ ድብል ደሎ እንታይ ክብለኒ ስለ ዝደለ እዩ ብምባል እንተደኣ ተሕቲትና ኩላትና ብሓንሳብ ክንረጋጋእ እንተደኣ ኽኢልና ኣሕዋተይ ስለዚ ኦፍ ኮርስ ንሶም ነብሮ ስለ ዘለዉ እቲ ሂወት እቲ ከምዚ እንተትገብር ፅቡቕ ይክብሉና እንከሎ ክልተ ዝረኣዩ ዓለማት ስለ ዘሎ ዳስዋዮም ዝነግሩና ዘለዉ ጥባሕ ንጎ ፕሊስ ሓደራ ከይተዓሰና ዝሕጂ ዘለና ሂወት ሓደ ሰብ 5 ዓመታት ኣብዚ እንተደኣ ተቐሚጡ ፕሮሰስ ንፍራንስ ዲ ወይ ንጀርመን ዲ እንተደኣ ሃልዩ ቋንቋ እስከ ኣትሊስት ኣይመሃሩ ዲ ገለ ሞያ ኣይሕዝን ዲ ዝሕጂ ንሪኣ ዘለና ዓለም ከዓ ብሓንሳብ ትጭብጣ በዚ ሶሻል ሚድያ ጌርካ እንታይ ኣሎ ኣብ ፍራንስ እንታይ ኣሎ ኣብ ጀርመን ዓለም ብዝግባእ ክትሪእሉ ትኽእል ነገራት እዩ ኣሽምካ እዚ ነገር እዚ ኣብ ደለኻዮም ብዘለኻዮም ኮንካ እኳ ደኣ ሂወትካ ክትቅይረሉ ትኽእል መሊኡ መንገድታት ይበሎ ሕጂ ሰዓት ኣሕዋት ሓደራኹም ማለት ኩላትና ሂወትና ንምቕያር ስድራና ንምርዳእ ገለ ባህግን ድሌትን ኣለና እንዲ ግን ብቐሊሉ ኣይንፀዓት ኢና ኣሕዋተይ እታ ስቂልና በቃ ሂወትና ኣጥፊእና ናይ ብሓቂ ሂወትና ኣብ ድኾነ ዋጋ ዕዳጋ ኣቲና እንኽላ ዘለና ዓዲ ማዕረ ክንዱ ዋጋ ክንከፍለላ የብልና ኣትሊስት ብዙ ኮይና እታ ክንገብራ ንኽእል ነገር ኣይ ኣንደርስታንድ ይርድአኒ ፅቡቕ ጌር ንምንታይ እንተደኣ ኣይኮኒ ብዙሕ ናይ ፖለቲካ ሽግር በዚ ገለ መለታት ፀገማት ገለ ክህሉ ይኽእል ይኾን ግን ክልተ ነገር ኣሕዋት ትኩረትና ዝሃብና ነገር እንዳዓበየ ዝኸይድ ትኩረትና እዚ ዓዲ እኮ ከምዚ ናብ ዝብል እንተደኣ ኸይድና ኦፍ ኮርስ እቲ ሽግራት እንዳዋሓጠና ክኸይድ ግን ኣብዚ ዓዲ እዚ ዕድላት ከም ዘሎ እንተደኣ ክንርዳእ ክኢልና ድማ ኣብታ ደለናያ ቦታ ኮይና ክንነግሰሉ ንኽእል መሊኡ መንገድታት ኣሎ እዩ እታ ዝበልክኹም ሓንቲ ነገር ካሓደራኹም ፅቡቕ ጌርኩም ሕዝዋ ኢኹም እዛ ናይ ማርከስ ኣውረሊስ ዝበልክኹም ነገር ንምንታይ እንተደኣ ኣይኮነ ኣሕዋት በቃ እቲ እንኮ ክንቆፃፀሮ ንኽእልን ሓይሊ ዘለናን ኣብ ደገ ዝኽሰት ነገር ዘይኮነ ኣእምሮና እዩ እዚኣ ኣብ ዝትረዳእናላ ግዜ ድማ ሓያላት ኢና ንኸውን ኣሕዋት ስለዚ ኣብዚኣ ኮይና እንታይ እዩ ሕልምታተይ እንታይ እዩ ዕላማይ መን እዩ ክኸውን ዝደሊ ኣበየ ክበፅሕ ደሊ ኢልና መጀመርያ ዕላማታትና ንንደፍ ብዝግባእ ሞያታት ንቕሰብ ግዜና ንጠቀም ግዜና ተጠቂምና ገለ ሞያ ንሓዝ እቲ ሞያ ተኻ ገንዘብ ከምፀልና እዩ ገንዘብ የብለይ እንዲና ንብደልና ሓቀይ ሶ እቲ ገንዘብ እቲ ኣብ ሞያና ንምምፃእ እንተደኣ ግዜና ክንጥቀም ክኢልና ግዜና ተጠቂምና ዝኾነ ሞያ እንተደኣ ጥሪና ገንዘብ ምፅእ ዘይተርፍ እዩ እቲ ገንዘብ ዘለዎ ሰብ ድማ ነትናትና ሞያ ርኡ ናይ ባሓቂ ካባና ከውፍር ይኽእል እዩ ኣሕዋተይ ኣይኮነ እንዲ ስለዚ ከምዚ እንዳበልና ካዳ ተሓባበርና ላተሓጋገዝና ክንከይድ ንኽእል ኢና ሂወትካ ክቕየር ግን ኣብ ዓዲ ሰብ ጥራይ ምሳኣልካ ኣይኮነና ኩሉ ዓዲ ሰብ ኩሉ ዓዲ ዝጌረ ኩሉ ዓዲ ኣላህ ኩሉ ዓዲ ረቢ ኩሉ በቃ ናይ ፈጣሪ ቦታ ኣይኮነን ዲኻ ስለዚ ብዝኸድና ንኺድ ኣብ ዳሃልና ናሃሉ ወሓስና ድኾነና ከዓኒ ፈጣሪና ዳ ኣንበርቲ ቦታቲ ትኹነታት ክንደይኮነ ተረዲና ፈጣሪ ድማ ሂወት ካብ ኣእምሮ ከም ትፍልፍልን ከም ትምንጭን ስለ ዝነግረና ደሎ ሃደራ ኣሕዋት ንሕና ፍትናትና እማይ እንደሰት ንስፋሕ ክኸውን እዩ ክቕየር እዩ ኣብዚ ዓዲ ዝኾይነ ገለ ነገራት ክፈጥር ኢልና ግዜና ስቕ ኢልና ኣይነባኽኖ ፅባሕ ንጎ ብጣዕሚ ክተዓሰና እዩ ካብ ፅባሕ ንጎ ግን ዋይ ካብ ንብል ሕጂ ሰዓት ክንብገስ ክንክእል ኣለና ሕጂ ሰዓት እንተደኣ ናይ ብሓቂ ኣብ ኣእምሮና ብምስራሕ ገለ ሞያታት ንሕና እዞም ኣብ ኣፍሪቃ ዘለና ሰባት ክንቀስም እንተደኣ ኽኢልና ገለ ሞያ ክንሕዝ እንተደኣ ኽኢልና ፅባሕ ንጎ ኣብዚ ኸድና እንተኸድና ንሱ እዩ ወሓስና ድኾን ሂወት ምንጭ ሂወት ፍልፍል ካብ ኣእምሮ ክሳብ ዝኾነ ግን ሓደራኹም ኣእምሮና ብዝግባእ ክንቅይሮ ንፈትን እቲ ፅባሕ ንጎ ኣብ ካልእ ዓዲ ኸይድና ክንሓፍሶ ንሓስብ ዝነበርና ዶላራ ኣብዚ ዓዲ እዚ ኾይድና ክንሓፍሶ ንኽእል ኢና ብጣዕሚ ኣዝዩ ብዙሕ ኦፖርቹኒቲ ደሎ እዋን እዚ ከዓኒ ናይ ሶሻል ሚድያ ግዜ እቲ ሒዝናዮ ዘለና ፕሮዳክት ክንፅና ብሶሻል ሚድያ እዚ ክንዘርግሖ እንተደኣ ኽኢልና ብዝግባእ ድማ ካባና ዝወፅእ ብርሃን ናብ ካልኦት ሰባት ክንካፍል እንተደኣ ኽኢልና ብፍላይ ሶሻል ሚድያ እዚ ፅቡቕ ጌርና ክጥቀመልና ዘይኮነ እኳ ደኣ ክንጥቀመሉ እንተደኣ ክኢልና ምክንያቱ ስቂልና ናይ ዝኾነ ሰብ ኣጀንዳ እንዳምፅና ቲክቶክ ስቂልና ስክሮል እንዳገበርና ዘይጠቕሙ ዜናታት እንዳረኣና ነሕልፎ እንተደኣ ኾይና ኦፍኮርስ ሃሳይና ኣይክኸውን ግን ናይ ብሓቂ ኣብ ኣእምሮና ሰሪሕና ንሕና ገለ ነገር ከነበር ከተሉ ኢልና በዚ ሶሻል ሚድያ ዝጌርና ቢዝነስና ከነፋልጥ ዘለና ነገራት ከነርኢ እንተደኣ ኽኢልና ግን እቲ ሶሻል ሚድያ ንባዕሉ ከፋሊና እዩ ድኸውን እቶም ናትና በረኸት ድደልዩ ነትናቶም ሽግራቶም ከፈትሕ ዝኽእል ሓሳብ ሒዝናሎም ድመፀና ሰባት ድማ ባሕ ንጎ እታ ንዓና ትግብአና ነገር ክቡና እዮም ኣብዚ ዓዲ እዚ ኾይና ከዓኒ ነቲ ደሎ ኦፖርቹኒቲ ክንጥቀመሉ ንኽእል ኢና ኣሕዋት ስለዚ ሓደራ ኩላትና ናብ ሓደ ርዲት ምምፃእ ከድልና እዩ እቶም ዝሰዱና ደሎ እቶም ዝሕግዙና ደሎ ፕሮሰስ ዝገብሩላ ደሎ ወይ ወላ ፕሮሰስ ኣይሃለና ግን ኣትሊስት ገለ ንዕለታዊ ናብራና ድኾን ነታ እንጀራና ትኾን ነታ መዓልታዊ እንታይ ድበሃልና ትኾን ገንዘብ ዝሰዱና ደሎ ሰባት ማዕረ ብክንደይ ሽግራት ከም ደምፅኡ ከምዘሎ ተረዲና
እቲ ናቶም ህይወት ከዓኒ ጀኒን ዝኾነ ህይወት ገለ ቃንዛታት ከም ዘለዎ ተረዲእና ኣብ ሕጂ ሰዓት ነቲ ቃንዛታት ጽባሕ ንጎ ድመጽእ ከፋኹስ ድኽእል ሞያታት ክንሕዝ ኣብዚ ኮይና ክንቅየር ተደኣ ኸይድና ኣብ ድኸድና እንተኸድና ከዓኒ ኦፍኮርስ ዋሓስና ዝኾኑ ኣእምሮና እዩ እቲ እንኮ ንቆፃፀሩ ነገር ንሱ ስለ ዝኾነ ጽባሕ ንጎ ኻና ንዝሓሸ ናብ ዝበለፀን ህይወት ምኻድና ዘይተረፍ ኣሕዋተይ ስለዚ ኩላትና ናብ ሓደ መንገዲ መፂና እንዳተሓባበርና ብኸምዚ መንገዲ እንተኸድና ድማ ዝሓሸ ኮይኑ ስለ ዝስምዐኒ እዛ ቪድዮ እዚኣ ዝሰርሐልኩም ዘለኹ ብጣዕሚ ኣነ ከዓኒ ዝደለኹ ዓዲ ካብ ዓቐን ላዕሊ ድፈትዎ ንምንታይ በቃ ኣነ ኡ ስለ ዘለኹ እየ ክቆፃፀሮ ዝኽእል ሰብ ኣነ ጥራይ ስለ ዝኾንኩ እታ እንከ ኩርናዕ ናተይ እዚኣ ኣካለይ እዚኣ ጥራሕ ስለ ዝኾነት እዩ ከምኡ ክገብር ምጀመርኩ ብጣዕሚ ከቢድ እንታይ ባህሊ ነይሩኒ እዚ ዓዲ ብፍላይ ኣዲስ ኣበባ እየ ዘለኹ እዚ ዓዲ እዚ ከምዚ እዩ ትዳወልኩ ብጣዕሚ እየ ደማሃርም ነይረ ግን ዋንስ ኣረኣያይ ነቲ ነገር ነዚ ዓዲ ክቕየሩ ምስ ጀመርኩ ናይ ብሓቂ ኣብ ነብሰይ ክሰርሕ ምስ ጀመርኩ ብፍላይ ድማ ኣፍታ ደወልኩኹም ቦታ ብነፃ ኸይደ ከገልግል ምስ ጀመርኩ ግዜ ተጠቒመ ብነፃ ብዙሕ ሽግራት ኣሕሊፈ እየ ኣሕዋት መዓት እዚ ኢልካ ክግለፅ ዘይክእል እዚ ኢልካ ክዝርዝር ዘይክእል ብዙሕ ነገራት ትስእኖለይ ግን እቲ ሽዑ ሰዓት ትዘርኦ ነገር ኣፍታ እዋን እቲኣ ብነፃ ኸይድካ ከተገልግል ትኽእል ኢኻ ከምኡ ድጥዕም ነገር የለን ንምንታይ ትረኣይኩም ንገለ ትኹረትካ ገንዘብ ኣይኮን ትኹረትካ እቲ ቴክኒክ እዩ ዝኾን ትኹረትካ እቲ ሞያ እዩ ዝኾን ትኹረትካ እቲ ኣብኡ ዝግበር ነገራት እዩ ዝኾን ስለዚ ንዕኡ ሒዝካ ትወፅእ እሞ ካብቲ ቦታ እቲ ፍላይ ዞም ኣፍሪቃና ክንጥቀመላ ንኽእል ነገር ንሳ ኣሕዋት ግዜ ኣለና እታ ግዜ እቲኣ ከምኣ ጌርና ክንጥቀመላ እንተደኣ ኸይልና ነዚ ሞያ እዚ እንተደኣ ሒዝና ድማ ድኾነ ሰዓት ድዘረኣናዮ ነገር ምዕፃድና ዘይተርፍ እዩ ሽዑ ሰዓት ኣነ ድገበርኮ ካብኡ ድተምሃርኮ ኣብኡ ድተገንዘብኮ ኣብኡ ድረኣኾ ነገራት ኣብኡ ሙረይ ዝግባእ ክስርቶ ገለ ሞያ ከዓ ክሕዝ ምስ ጀመርኩ ንሰባት ድማ ብከምዚ መንገዲ ህይወትኩም ክትቅይሩ ትኽእሉ ኢኹም ኢለ ናተይ ህይወት ክቕይር ምስ ከኣልኩ ንዖም ከሪኦም ምስ ጀመርኩ ሰባት ድማ ነቲ ናተይ ሰርቪስ ደስ ስለ ድብሎም ብነፃ እንዳገልገልኮም ንገሊኦም ከፊሎ ገለ ሰባት ከዓ እንዳኸፈሉ ክላስና እንዳኣተው ባዕሉ ሶሻል ሚድያ እዚ ገለ ነገራት ከበርክት ክጅምር ከለኹ ገለ ተወሰነ ግንዕ ወላ ይኹን ይሂበኒ ግን ኢትስ ኖት ኢዚ ቀሊል ኣይኮነን ኣሕዋት ንባዕሉ እዚ ዩቲብ እዚ ድኸፍለካ ነገራት ኣሎ እዩ ቀሊል ኣይኮነን እንተደኣ ተንቀሳቒስካ ናይ ብሓቂ ገለ ነገር ከተበርክት እንተደኣ ኽኢልካ ምርካብካ እውን ዘይተርፍ ይሕዋት ኣልሚሕልኩም ምኾን እዛ ቪድዮ እዚኣ ካብ ብልቢ ቅሬታ ገበርሎ ኢኹም ንሳይ ክሳብ ስለ ፀናሕኩም ክሳብ ሕጂ ብትዕግስቱን ካብ ብልቢ የመስግን ግን ሓደራኹም ኣሕዋት እስኪ ገለ ንበሃል ወላ ኣብቲ ኮመንት እስኪ ፀሓፉ ኢኹም ትናትኩም ሓሳብ እንታይ ደሸግረና ደሎ እንታይ ነገራት ተገበርና ሓይሽ ከመይ እንተፈታሕና ሓይሽ ንዝብል ከዓኒ እስኪ ብሰፊሑ ንስኹምን እስኪ ንዘራረበሉ ኢና ንዛተየሉ ነዚ ሓሳብ እዚ ኣገዳሲ እንተደኣ ኮይነን ካልኣይ ግዜ ቪድዮ ክንሰርሐሉ ንኽእል ኢና ስለ ፅቡቅ ጌርና ኣብ ታሕቲ እሞ ንዛተየሉ ኣብቲ ኮመንት እቶም ኣብ ኤሮፓ ኣለኹም ከመይ ከም ደሎ ጀኒን ድኾነ ናትኩም እቲ ናይ ብሓቂ ግልፂ ኾንኩም እስኪ ንገሩና ኢኹም እቲ ፖስት ትገብሮ ነገራት ስለ ንርኢ ንሕና እውን ንሽግር ኣለና ኢና ኣሕዋት ሃገራይና ኮ ክንምንዮ ነቲ ናይ ኤሮፓ ሂወት ምክንያቱ እስኹም ፖስት ትገብሮ ዘለኹም ነገራት ክንርኢ ስለ ንርኢ ፅቡቅ እዮም ደለው ኢልና ኢና ንሓስብ ንሕና ግን ምናልባት ፅቡቅ እንተዘይሃልይኹም እቲ ሽግራት እንተደኣ እዚ ሽግር ኣሎ እዚ እሞ ጥባሕ ንጎና ኣብዚ ናይ ምምፃእ ዕላማ እንተሃልይኩም ከምዚ ግበሩ በሉና ንስኹም ከዓ እንቱም ኣሕዋተይ ተረይ ኮይነ ነቲ ናትኩም እንዳረኣና ደይ ፅባሕ ንጎ ከምዚ ኢለ ክረክብ እየ እንዳበልና በቃ ነዚ ዓዲ እዚ ብሕማቕ መንገዲ እንዳረኣና ነታ ናትኩም ሂወት ኢና ክንምንያ ግን ጀኒንሊ እዝነቲ ነገራት እዝን ሽግራት ኣጋጥመኒ ኣሎ ክንብል እንተደኣ ኺኢልና ነዚ ዝደሎ ሰብ ከዓ እንታይ ዓይነት ሽግራት ከም ደጋጥሞ ዘሎ ቀሲና ስማዕ ኣቢልና ከምዚ እንተገበርና ኢዳ ሓይሽ ብምባል ከዓኒ ሓቢርና ኢድ ንኢድ ኮይና ኢድን ጓንትን ከማና ኣይኮነን ደሊና ኣሎ ኢድ ንኢድ ንምጭዮ ምትሓዝ ደሊና ኣሎ ኣሕዋት ከምዚ ኣልና ተሓባቢርና ከዓኒ ነዚ ሕብረተሰብ እዚ ነድሕኖ ብሓንሳብ ኮይና እውን ሂወትና ንቀይረ ይኽብለኩም ደሊ ስለዚ እስኪ ሓሳባትኩም ኣብቲ ኮመንት ኣቐምጡልና ኢኹም ብፍላይ ድማ ትናትና ናይ ዩቲብ ኣናሊሲስ ከምቲ ዘርእየና ድማ ካብ ብዙሕ ሰብ ሳብስክራይብ ከይገበረ ይድምልከት እሞ ናብ ዝበዝሐ ሰብ መታን ክባፃሕ እዚ ቪድዮ እዚ ከዓኒ ሓደራኹም ሳብስክራይብ ምግባር ከምኡውን እንተደኣ ትፈትዎ ሃልይኹም ላይክ ምግባር ንይጠቕሞ ትብልዎ ሰብ ከዓ ሼር ምግባር ኣይትረስዑ ኢኹም ምናልባት ዝተንጠልጠለ ሓሳብ ውላ እንተኾነ ግን ንባዕልኹም ንኽትውድዎ ኣብታሕቲ እውን ክገድፈኩም ኣነ እሞ ቅርብ ኣብ እውን ፅቡቅ ጌርና ዲስካስ ንግበር ኢና ከም ትረበልኩኹም ከዓኒ ሳብስክራይብ ምግባር ኣይትረስዑ ኢኹም ቤተሰብ ብምዃን ከዓኒ ሓቢርና ነዚ ናይ ጉዕዞ ዓወትና ኩላትና ክንቅልሶ ተስፋ ገብር ኣሕዋተይ ንግዜኹም ካብ ልቢ እንዳመስገንኩ ኣብ ዘለኹም ሰናይ ሰላም እንዳተመነኹም ፈጣሪ ምሳኹም ይኹን ሰናይ ግዜ